سلام تعني هبلي كميت أنحو زخبركم تخطاتتي هذا ميديا كابا زخون يكون تعنتو نتابو مخان ومناتن تكوساتن حابريتاتات كربالكم زتدالو هذا ميديا كتكتاتلو إن عدمكو إن أرولكم مدلوات بتكوسو نخباتكم نيشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا نابكالوت مخبات حوخ تقابرو نلابو نلومي حاموس حدا تحساس كلتاشن إسران كلتن نابخم زحرنا يوم زيناتات اللونا كتكاتلنا يعدم زيناتاتيك عند نتات بمسمع كفلم حيلتات سراوي تقراي بمسرة سممعنة سلام إذا مو زنورو دفعن توابتات الملك قومتا حابيرو كاب حيلتات سراوي تقراين مكل خال سراوي إثيوبيان توطاطي زقوم حبراوي كوميتي أبا كتما شرن داسلاسه يزتي كمزلو تحابيرو جو بايدن مس مرحتي أفريكا أبا زكايدو أخيوا نابي أحمد كمزي عدمو تحابيرو زبلون كالو زيناتاتن اللونا كسام وداتا مدلواتنا نختكهاتو لنا يعدم حزي نابي زرزروم كسقركم سراوي تقراي حيزو كابت أنحى دفاع لغي موصا جميرو تاباهلو بمسرة سممعنة سلام بريتاريان نيروبين سراوي تقراي حيزوهم كابت أنحو مسمر وقات لغي موصا مجمارو تاقليتو أبا نيروبي وانا أزستي سراوي تقراين إثيوبيان اتسممعنة سلام تقبراوي نمقبر بزاقمت وما تقبري سند مسرة سراوي تقراي كوينات أتاون مبال حيزو كابت أنحى جنبارات دووب مايكنتال زالامبسا نبلت چرچر أبرقلة حقوم بردا كوكوفتو بر تخلاين لقيقو موصا خمس جمرة دمت ويانا تقراي أبا زوطو حابريتا قليتو سراوي تقراي بمسرة سممعنة سلام كابي العلوت عززتي سراويت بزورة دلو ممرحي مسرت كابي مسمرات وقي لقيقو ميوطو كمزلو تقليتو قلا أولا سراوي تقراي ما انت سلام هزب تقراي واقا خنكفل صنحنا إنا سلازي اتسممعنة سلام تقوراوي خوينو هزبنا نايمان سلام كركب دما دو قرصانينت نسلام كنسرحنا كبلو قليصم سراويت تقراي دفعو قديفو يلاقي خمزلو أو استقلصلو اوانون ጉዳይ ወረርቲ ሓይልታት ሰራዊት ሻዕብያን አምሓራን ካብ ትግራይ ምውጽኦም ሕዝውን ዝተባሃለ ነገር የለን ካብ መንግስት ፌደራልን መንግስት ትግራይን ዝተውጻጹ ሰራዊታት ዝቆመ ሓበራዊ ኮሚቴ ኣብ ከተማ ሽረ እንዳስላሴ ዘተ የካይድ ከም ዘሎ ተሓቢሩ እቲ ትማል ረቡዕ ከም ዝተጀመረ ዝግለጽ ዘሎ ዘተ بمسرت أبي بريتوريان نيروبين ዝተበጽሐ ስምምዕነት ሰላም ኣብ ዝርዝር ትልሚ ምፍታሕ ኣጽዋር ሰራዊት ትግራይ أنفتت نمؤمات علامة زجبرة كم تخنة تحبيرو عززتي سراويت كلتيو حيلتات أبي نيروبي أبي زكايد واسمم عنا السلام كل مداوي تلمي بموتع أبي مفتاح عدكن دقماي وهدى سراويت تقراين نمزرراب حبراوي كوميتي نمقام تسمام عميم بتوسخون مفتاح كبرتي أطورات كلتيوم حيلتاتن كم أون حيلتات وطأي كاف تقراي كوتون اتوم عززتي تسمام عم من بارم زخخرت أبصابادي ستاندر እቲ ኣብ ከተማ ሽረ እንዳስላሴ ተኣኪቡ ዘሎ ኮሚቴ እውን ኣፈጻጽማ እቲ ስምምዕነት ሰላም በዝርዝር ንምዝታይ ከም ዝኾነ ተገሊጹ ኣብቲ ዝካየድ ዘሎ ዘተ ብመሰረት ናይሮቢ ዝተበጽሐ ስምምዕነት ሰላም ካብ ክልቲኦም ውድባት ተወከልቲ ማለት እውን ካብ ሕብረት ኣፍሪካ ጉጅለ ምክትታልን ምርጋጽን ተሳተፍቲ ይኾኑ ከም ዘለዉ ተገሊጹ ኣብ ከተማ ሽረ እንዳስላሴ ተኣኪቦም ዘለዉ ኣዘዝቲ ሰራዊት ብዛዕባ እቲ መሬት ትግራይ ጎቢጡ ዝሓዘን ግፍዕታት ዝፍጽም ዘሎ ሰራዊት ኤርትራ ካብ መሬት ትግራይ መዓዝ ከም ዝወፅን እንታይ ውሳነታት ክውስን ይኸውን ዝብል ትጽቢት ብዙሓት ኮይኑ ይርከብ ኣብ ከተማ ሽረ እንዳስላሴን ከባቢያን ግልጋሎት ቴሌኮሙኒኬሽን ንምጅማር ይሰርሕ ኣለኹ ኢሉ ኢትዮ ቴሌኮሙኒኬሽን ኣብ ኢድ ጸላኢ ትርከብ ከተማ ሽረ እንዳስላሴ بسنكي خينات تقراي تقاريص وزنابرة قلقالو تيليكوم أبا قرب أوان نمجماري سرح مهلاو اتتكال أفليتو حلافي ركب هزبي اتتكال ايتمس هاي وبشت مس بي بي سي أبا زقور وقالة محتت سرح تنياتات اتتكال أبا شرا تقاريص وزنحا أقلقلوت نمجمار نايفتنا سرحتي هي كايدو كمزلو أفليتوم اتي نيتورك أبستفلالي ونقراس لازدرخ زي تفلالي وتقناتات بمكياد أبا كتما أقلقلوت كجمر نمقبار مربرابي قبر كم زلون تحبيرو اتتكال أبز حزقوان أبشرن كبابيان يسرح كم زلو زحبرو اتم حلافي بزعبا زحلفة سولوس أبا شرن داسلاسة قلقالو سلكي تجميرو زبل أبا محبراو ميديا استزرقح حابريتا
ጉጉይ ሓበሬታ ከም ዝኾነ ገሊጾም እቲ ትካል ኣፍታ ከተማ ሙሉእ ብሙሉእ ኣገልግሎት ንምጅማር ኣብ ዘኽእል ደረጃ እውን ኣይኮነን ዘሎ ዝበሉ እቶም ሓላፊ ናይ ፈተነ ስራሕቲ ግን ይካየድ ከም ዘሎን እቲ ሓበሬታ ካብኡ ዝነቐለ ክኸውን ከም ዝኽእል ብምግላጽ ግልጋሎት ምስራሕ ኣብ ዝጀመረሉ እዋን ባዕልና ክነፍልጥ ኢና እውን ኢሎም ኢትዮ ቴሌኮም ኣብ ዝሕዚ እዋን ብዛዕባ እቶም ዝሰርሖም ዘሎ ዕማማት ብዝምልከት ኣብ ቀረባ እዋን ዝርዝር ሓበሬታ ከም ዝህብ ድማ ተሓቢሩ ዛጊድ ኣብ ትግራይ ብዝተሰርሑ ስራሕቲ ኣብ ከተማ ኣላማጣ ኮረም ዓደርቃይ ማይ ጸብርን ጸለምትን ዝርከብዎም 13 ከተማታት ኣገልግሎት ቴሌኮሙኒኬሽን ከም ዝጀመረ እቲ ትካል ንቢቢሲ ኣብ ዝሃቦ ሓበሬታ ኣፍሊጡ ዓለም ለኸ ትካል ተራድኦ ህጻናት ዩኒሴፍ ንሪፈራል ሆስፒታል ዓይደር ናውቲ ሕክምና ኣበርኪቱ ዓለም ለኸ ትካል ተራድኦ ህጻናት ዩኒሴፍ ኣብ ትዊተር ገጹ ኣብ ዝጠቅዖ ሓበሬታ ናብ ዝተፈላለዩ ካብታት ትግራይ ናውቲ ሕክምና የከፋፍል ከም ዘሎን ንሪፈራል ሆስፒታል ዓይደር እውን ንሃንደበታዊ ሕክምና መመርመሪ ዝኸውን መሳርሕን ዝተፈላለዩ መድሓኒታት ደገፍ ከም ዝገበረ እቲ ትካል ኣፍሊጡ ብተወሳኺ እውን መሳርሕታት መዋልዳንን ንህፃናትን ደቂ ኣንስትዮን ዝኸውን ሃነፅቲ ምግብታትን ፃባን ሓገዝ ከም ዝገበረ ገሊጹ በተመሳሳሊ ኣብ ትግራይ ብሰንኪ ዘጋጠመ ኩናት ዝተመዛበሉ ህፃናት ኣብ ጊዜያዊ መዕቆቢ ስደተኛታት ቤት ትምህርቲ ተወካሊ ዩኒሴፍ ኣብ ኢትዮጵያ ዑደት ከም ዘካየዱ ተሓቢሩ ሆስፒታል ዓይደር ካብ ትግራይ ሓሊፉ ንጎረባብቲ ክልላት እውን ግልጋሎት እናሃበ ፀንሐ ኮይኑ ወረርቲ ሓይልታት ናብ ከተማ መቐለ ኣብ ዝኣተውሉ እዋን ብርክት ዝበሉ ናውቲ ሕክምና ከም ዝተሰረቁን ከም እውን ሕፅረት ኣፋውስን ስለ ዘጋጠመ ተመላለስትን ሃንደበታውን ተሓከምቲ ኣብ ገዝኦም ኮይኖም ሞቶም ክጽበዩ ይግበር ከም ዘሎ ዋና ዳይሬክተር እቲ ሆስፒታል ዶክተር ክብሮም ገብረስላሴ በተደጋጋሚ ንዝተፈላለየ ማዕኸናት ዜና ዓለምናን ማሕበረሰብ ዓለምን እንዳፍለጠ ጸኒሑ እዩ ተገይሩ ብዘሎ ስምምዕነት ሰላም ዝተፈጠረ ሃዋህው ሰላም ስዒቡ ናብ ትግራይ ዝኣቱ ዘሎ መጠን ሰብኣዊ ሓገዛትን ንሰብ ትግራይ ዘሎ ጠለብን ዘይመጣጠን ከም ዝኾነ ድማ ሰብ ሞያ ሰብኣዊ ሓገዛት ይገልጹ ኣለዉ ጆ ባይደን ምስ መራሕቲ ኣፍሪካ ኣብ ዘካይድዎ ኣኼባ ኣብይ ኣሕመድ ከም ዘይተዓደመ ተሓቢሩ ካብ 13 ክሳብ 15 ታሕሳስ ኣብ ዋሽንግተን ዲሲ ዝካየድ ዋዕላ መራሕቲ ኣፍሪካ ኣሜሪካ ካብ 50 መራሕቲ እቶም 49 መራሕቲ ሃገራት ኣፍሪካ ከም ዝሳተፉ ዋይት ሃውስ ኣብ ዘውፅኦ ሓበሬታ ኣፍሊጡ ወሃቢ ቃል ሃገራዊ ድሕንነት ዋይት ሃውስን ቱዴይ ኒውስ ኣፍሪካን ኣብ ዝሃብዎ ሓበሬታ ኣቦ መንበር ሕብረት ኣፍሪካ ሓዊሱ 49 መራሕቲ ሃገራት ኣፍሪካ ኣብቲ ዋዕላ ከም ዝሳተፉ ዝተረጋገፀ ኮይኑ ኣብቲ ኣገዳሲ ዋዕላ ጆ ባይደን ኣብይ ኣሕመድ ከም ዘይዓደምዎ ኒውስ ቱዴይ ኣፍሪካ ሓቢሩ ፕሬዝደንት ጆ ባይደን ንመራሕቲ ሃገራት ኣፍሪካ እዩ ዓዲሙ ኮይኑ ግን ኣብቲ ዋዕላ ሳህለ ወርቂ ዘውዴ ዕድምቲ ከም ዝኾነ ድማ ተረጋጊጹ ኣብቲ ዋዕላ መራሕቲ ሃገራት ቡርኪና ፋሶ ማሊ ጊኒን ሱዳንን ብፕሬዝደንት ባይደን ከም ዝተዓደማን ምክንያቱ ድማ እተን ሃገራት ሕዚ እውን ኣብ ኩናት ስለ ዘለዋን ብሓይልታት ሰራዊት ስለ ዝምርሓ ከም ዝኾነ ተሓቢሩ ዕላማ እቲ ኣብ ዋሽንግተን ዲሲ ዝካየድ ዋዕላ ኣሜሪካ ምስ ኣፍሪካ ዘለዋ ርክብ ንምድልዳልን ኣብ ማሕበራዊ ቁጠባዊ ከም እውን ጸጥታን ምምሕዳርን ጉዳያት ዝምልከት ንምዝታይ ከም ዝኾነ ኒውስ ቱዴይ ኣፍሪካ ጠብጺቡ ዝኸበርኩም ተኸታተልትና ዕለታዊ ዜናታትና እዚኣቶም ይመስሉ ነይሮም ንምክትታልኩም ክብረት ይሃበልና ሃበ ሚድያ ብሓባር እንዕብዮ ናታትኩም ሚድያ እዩ